ብኣባላት ድምፂ ሓፋሽ ኤርትራ ዝተዳለወ ዝተፈላለየ ትሕዝቶ መዘናግዒ መደባት ሰንበት ምስ ድምፂ ሓፋሽ ኢኹም ትከታተሉ ዘለኹም ዝኸበርኩም ሰማዕትና። ብዙሕ ግዜ ኣብ ዓበይቲ ኢና ነተኩር። ኣብዚ ቃለ መጠይቕ ኣብ ንገብረሉ እዋን ሞያውያን ይኹኑ፣ ክኢላታት ይኹኑ፣ ስነ ጥበበኛታት ይኹኑ፣ ዳርጋ ዝበዝሕ እዋን ክበሃል ይከኣል ኣብ ዓበይቲ ኢና ነተኩር። ቆልዑ ኣፋፍኖት ዘለዎም ጽባሕ ንግሆ ዓበይቲ ስነ ጥበባውያን፣ ዓበይቲ ደረስቲ፣ ዓበይቲ ድምፃውያን ክኾኑ ዝኽእሉ ኣለሊና ብዙሕ ግዜ ኣብዚ ናይ ምቕራብ ከመይ ኣለና ትብላ? እወ፣ ኣብዚ ኣዚና ክንሰርሓሉ ዝግባኣና ጉዳይ እምበልኩ ኣነ። ንሕጂ ዓዲምናያ ዘለና ሓንቲ ተስፋ ዘለዋ መጻኢ እያ። ምስኣ እየ ቃለ መጠይቕ ገይረ ዘለኹ። ሓቢርና ንከታተላ። ኣራይ። ዋ፣ እምቢ ኣይህበክን እየ ተደሊኺ ኣቦኺ ይሃበክ፣ ባባ ይሃበክ፣ ንዓይ ባባ ኣይሂብኒ፣ ኣይሂበክ። ጀላቶ ደኣ እሞ ባባ ይገዝአለይ እንድዩ። እስከ መሓሊ፣ ሕራይ እንኪ። ኣንቲ ሰብለ፣ ቶም ኤንድ ጀሪ እኮ እያ ነይራ። እምቢ እሞ ናይ ንኣሽቱ ከሊእኩም እኒኢኹም ናይ ዓበይቲ ክርኢ። ኣንቲ ፈታዊት ሰብ ፍቕሪ ብኣካላ፣ ኣንቲ ብርሃን ቅድል ጸሓይ ቅምጥ ኢላ፣ ኣንቲ ቀመም ግምር ኩሉ ዘምሕረላ፣ ኣስመራ ሰሚዓ ዓይነይ ነቑረ፣ ዓይነይ ነቑረ ኢላ። ዝኸበርኩም ተኸታተልቲ መዘናግዒ መደባት ሰንበት ምስ ድምፂ ሓፋሽ፣ ሕጂ ሓንቲ ዓባይ ተዋሳኢት እየ ዓዲመልኩም ዘለኹ። ብዕድመ ንእሽቶ እያ፣ ግን ኣብ መጻኢ ሓንቲ ካብተን ዓበይቲ ተዋሳኢት ክትከውን ተስፋ እውን ተነቢሩላ ዘሎ እዩ። ምስ ሰማዕቲ ክትላለይ፣ መን ኢኺ ስምኪ? ሽመይ ሉል ባሕሪ ፍስሃ ይበሃል። ጓል ስነ ጥበባዊት ወይኒ ሃረግ ሃይለ እየ። ዝተወለድኩሉ ዕለት ድማ ዕለት 15 ወርሒ 2 2008፣ ቤት ትምህርተይ ድማ ሓምድ እድሪስ ዓዋተ። ኣሃ፣ ጓል 10 ዓመት ኮይንኪ ኣለኺ። ሕራይ፣ እዛ ስምኪ መሳጢት እያ። ሰባት ከ እንታይ ይብሉኺ በዛ ስምኪ? የድንቑኺ ዶ? እወ፣ የድንቑኒ። ክንደይ ክፍሊ ኢኺ? ሓምሻይ። ሓምሻይ። ሕጂ ናብ ሓምሻይ ሓሊፈ። ኣብ ትምህርቲ ከመይ ኢኺ? ደሓን እየ። ክንደይ ትወጽእ ብትምህርቲ? 3 ዓመት እኮ ብልጫ ወሲደ እንዴ። እወ። ኣብዛ ናይ ሕጂ ግን ኣይወሰድኩን። ሓምሻይ ደሓን። ግን ወፂአ። ኣራይ። ሕጂ ዝያዳ እንተጽዒርኪ ቀዳመይቲ ካልኣይቲ ዘይትወጽሉ ምኽንያት የለን። ሕራይ እምበኣር ሕጂ ብዛዕባ እቲ ስኺ ትነጥፍሉ ዘለኺ ሞያ ምውሳእ ኢና ክተዕልለና ዓዲምናኪ ዘሎና። መኣስ ኢኺ ክትዋስኢ ጀሚርኪ ሉል ባሕሪ? መጀመርታ ብናይ ትምህርቲ እየ ጀሚረ። እወ። ኣብ ትምህርቲ ከምዚ ዓመታዊ ገለ ክኸውን እንከሎ መደበ ርኢ፣ ሽዑ ድማ ኣብ ካልኣይ ክፍሊ እንከለኹ ኸዓ ብናይ ኣብ ስድራ ጀሚረ። ሕራይ። ብኸመይ ማለልዮምኺ ተዋሳኢት ክትኮኒ? ብማሚ፣ ብወይኒ ሃረግ ሃይለ ቤኪ። ኣሃ፣ ትርእያ ነይርኪ? እወ። ከም ምንታይ ኮንኪ ክትዋስኢ? ከም ቆልዓ። ከም ቆልዓ። ኣሃ። መጀመርያ ኣብ ቤት ትምህርቲ ክትዋስኢ ክንደይ ክፍሊ ነይርኪ? ኣብ ካልኣይ ክፍሊ እንከለኹ ዋላ ሽዑ ጀሚረ። እወ። ኣብ ቀዳማይ ክፍሊ ነይረ፣ ሽዑ ምስ ገደፍኩ ኣብ ካልኣይ ክፍሊ ጀሚረ። ኣብ ቀዳማይ ክፍሊ ኣናውንሰር ክኸውን ተሓሲበ ነይረ። ንዕኡ በቃ ካልእ መሰከርኩ፣ ካልእ ሰብ። ደሓር? ኣብ ካልኣይ ክፍሊ ሽዑ ጀሚረ። ኣብ ካልኣይ ድማ ግጥሚ ኣቕሪበ። ኣብ መድረኽ። እንታይ ትብል ነይራ ክትኸውን እታ ግጥሚ? ወለድና። ኣሃ፣ ቁሩብ ትዝክርያ ዶ? እወ። ኣራይ እስኪ። ወለድና ፍትዋት ወለዲ ንደቆም ዝህቡ ናይ ፍቕሪ መኣዲ፣ ኣየወ እታ ኣደ ሕያወይቲ ንደቀይ ምስ በለት ለይቲ ምስ መዓልቲ ደቃ ንኽትኣሊ ትብል ላዕሊ ታሕቲ፣ ዕንቅፍ እንተበልካ ቅድሜኻ ዝተሓኒ፣ እንተበኸኻ ንዓኒ በጃኒ፣ ሕቑፍ ስዕም ኣንቲ ብርሃን ዓይኒ፣ እንታይ ሒሸኪ እስከ ንገርኒ፣ ኣቦ እወ ኣቦ ንደቀይ በሃሊ ኣብ ስራሕ ውዒሉ ብሃሩር ብቑሪ፣ ደቁ ከይጠሚ ዝብላዕ ካሪ፣ እዞም ደቀይ እናበለ መዓዲ መኻሪ፣ ኣየወ ወለዲ ብሩኻት ወለዲ ደቆም ዝናብዩ ናይ ፍቕሪ መኣዲ። እዚ ቅድሚ 3 ዓመት እዩ፣ ኣይረሳዕክያን ግን? ቀጻሊ ዲኺ ትብልያ? ኖ፣ ኖ፣ ንሳ ንሽዓ ጥራይ ኢለያ። እወ። ካብ ሽዑ ካልእ እየ ክሰርሕ ጀሚረ። ብድሕሪኡ ኸ ኣብ ምንታይ ተዋሲእኪ ኣለኺ? ብድሕሪኡ ኣብ ስድራ። ኣብ ስድራ። ከም ምንታይ ኮንኪ ተዋሲእኪ? ከም ሚካል ኣብኣ። ሚካል። ብኸመይ እዮም መሪጾምኺ ብኡ? ብኸመይ እዮም ኣለልዮምኺ? ብወይኒ ሃረግ ቤኪ ብማሜ እንድማ ግን ከኣ ከጽንዖ እንከለኹ ከኣስ ኣይብርትዓንን እዩ። ዓቕመይ እዩ ዝህቡኒ ነይሮም። ብጽሑፍ ድዮም ዝህቡኺ? እወ፣ ብጽሑፍ። ከመይ ተጽንዕዮ? ኣብ ምንታይ ኮንኪ ተጽንዕዮ? ቀልጢፍኪ ዲኸ ተጽንዕዮ? እወ፣ ዓቕመይ ስለ ዝህቡንስ ኣይብርትዓንን እዩ። ከምዚ ናይ ምሸት ገለ ከኣ የጽንዕ፣ ክድቅስ እንከለኹ የጽንዖ ነቲ ጽሑፍ። ሕራይ። ካልእ ከ ኣብ ምንታይ ተዋሲእኪ ኣለኺ? ኣብ ናይ ስቴጅ ድርሰት። ኣብ ናይ መድረኽ? ኣሃ። እስኪ መኣስ እዩ ነይሩ? እንታይ ዓይነት ካራክተር ሒዝኪ ነይርኪ ሽዑ? ሽዑ ኸዓ ከምዚ ኣደይ ምውቲ፣ ኣቦይ ድማ ምስ ካልእ ሰበይቲ ኸይድ፣ ኣነ ንሱ ንዓይ ኣብ እንዳ ዘኽታማት እትወኒ፣ በቃ ኣብ እንዳ ዘኽታማት ይጸንሕ። እታ ምስኡ ዝተመርዓወት ፈሊጣ ንዓይ ተውጽእኒ ገለ። ከምኡ ሒዘን። ነዋሕ ዶ ነይራ ዋላ ሓጻር? ሓጻር። በይንኺ ዲኺ ክተጽንዒ ከለኺ ወይስ ኣሕዋትኪ ይሕግዙኺ እዮም? መጀመርታ በይነይ ምሽ ዘጽንዖ፣ ሽዑ የሕዋተይ መጺኦም ከምቲ ካልእ ሰብ ብቕድመይ ዘሎ ከምኡ ኮይኖም ይዛረቡን ኣነ ኸዓ ይምልሰሉ። ካልእ ኣብ ምንታይ ተዋሲእኪ ኣለኺ? ኣብ ቅንጥብጣብ። ቅንጥብጣብ። ኮሜዲ ግን ብደርፊ፣ ቁርጽራጽ ደርፊ። እወ። ከምኡ። ኣብ መድረኽ ድያ ዋላ ኣብ ፊልም እያ? ኣብ ኮሜዲ ፊልም። ኣሃ፣ ከም ምንታይ ኮንኪ ተዋሲእኪ ኣብ ቅንጥብጣብ? ሽም እኮ ኣይነበረንን። ግን ናይ ሰብ ደርፊ እንዳደገምኩ ገለ ነቲ ወድስ ይፈትዎ ኣነ። ክንዳኺ ድዩ ዝኸውን? ኣይኮነን፣ ዓቢ እዩ። ኣሃ። ንሱ ንዘፍቅራ ንሳ ትጠልሞ፣ ንሱ ኣነ ኸዓ ሽዑ ከይደ ንዑ ይደርፈሉ ገለ። ስለዚ ብደርፊ ኢኺ ትዋስኢ ማለት እዩ? እወ። ሕራይ፣ ብድሕሪኡ ከ ምንታይ ኣሎ ተዋሳእክዮ? እንታይ ኣሎ ተዋሳእክዮ? ኣብ መሰለት። እቲ መጀመርያ ክረኽቡኺ ከለዉ ምስኦም ክትዋስኢ መጀመርታ ምስ እንታይ ኢሎምኺ? ምስ ኣሕዋተይ እንድዮም ተረዳዲኦም። እወ። ሽዑ ኣነ ምስ ከድኩ ዝኾነ ነገር ናይቲ ገዛ ገለ ነጊሮምኒ፣ ግዜ ቀልጢፍና ክንመጽእ ከም ዘለና ገለ ኩሉ ነጊሮምኒ። እታ ቀዳመይቲ ዝሃቡኺ ድርሰት ከመይ ረኺብክያ? ጽብቕቲ። ቀላል እያ ኸዓ ነይራ። ናይ ጋሻ እንድያ ተራእያ ቀዳመይቲ ግን እወ። እታ መጀመርታ ዝሰራሕናላ ናይ ኣስቤዛ ገለ እያ። ኣባሓጎይ ሰንጋል ሳንዲያጎ፣ ዓባየይ ድማ ዑቕባ ከም መብራት ኮይና ትዋሳእ፣ ሰብለ ፍርቱና ከም ኣሞይ ኮይና ትዋሳእ፣ ሚለን ከም ኣሞይ ዋላ ንሳ፣ ብሩኽ ኣብርሃም እዩ ሽሙ ከም ኣኮይ ኮይኑ ትሰርሕ፣ ሰራሕተኛ ኸዓ ንዓባየይሲ ጓል ኣሞኣ እያ ኮይና ትሰርሕ። ኣብቲ መጀመርያ ከመይ ተዋሲእኪ? ካሜራ ኣሎ፣ ኣጽኒዕክዮ ኸዓ መጺኺ ኣለኺ። ትጋገዪ ዶ ኔርኪ ወይስ ትሽምድድዮ ኔርኪ? ኣብ መጀመርታ ተጋግየ። ኣብ ካልኣይቲ መዓልቲ ግን ጽቡቕ ገይረ ምስ ኣጽናዕኩ ኣይተጋገኹን፣ ጽቡቕ ሸምዲደዮ እየ መጽየ። ዳርጋ ኣብ ኩላ ዳርጋ ሰሪሐ እንድየ፣ ሓደ ሓደ ግን ኣይነበርኩን። ይበዝሓኪ ዶ ነይሩ ንኸተጽንዒ? ምስ ትምህርቲ ከመይ ተወሃህድዮ ኔርኪ? የሕዋተይ ግዜ ይፈልሉ እዮም፣ ናይ መጽናዕትን ናይ ድራማን። ሕጂ ምስ ኣጽናዕኩ ናይ ድራማ ኸዓ የጽንዕ፣ ስለዚ ኣይብርትዓንን እዩ ኩሉ። ክትዋስኢ ከለኺ ግን ናይ ብሓቂ ኢኺ ተምስልዮ ኔርኪ ሉል ባሕሪ፣ እሞ ኸኣ ምስቲ ንኡስ ዕድመኺ። እዚ ብቕዓት እዚ ካበይ ኢኺ ኣምጺእክዮ? ካብ ማሚየ እየ ኣምጺኤ። ኣሃ፣ እዚ እውን ቀጻሊ ትከታተሊ ኔርኪ ማለት እዩ? እወ፣ ኩሉ ኣክሽናት ክትገብሮ እንከላ ገለ ይርእያ ስለ ዝነበርኩ ኩሉ ካብኡ ኣምጺኤ። መኣስ መኣስ ተጽንዕዮ ኔርኪ? ልምምድ ባዕሎም ይፈልዩለይ ምሽ፣ ኣብታ ዝተባሃልኩላ ይኸይድ ወይ ይድውሉለይ፣ ከምዚኣ ኣላትኪ ጽባሕ፣ ጽባሕ ልምምድ ኣለኪ ይብሉኒ፣ የጽንዕ፣ ፖርሽን ይህቡኒ ምሽ፣ የጽንዕ፣ ሽዑ ይኸይድ። ምስ ዕድመኺ ብምንጽጻር እዞም ከክንዳኺ ዝኾኑ እንታይ ይብሉኺ? ከክንዳይ ዝኾኑ እንዳኸድኩ እንከለኹ እቲ ዝተዛረብኩዎ እንዳደገሙ እዮም ብድሕረይ ዝኸዱ። ሚካል፣ ሚካል ገለ፣ ሉል ባሕሪ፣ ከምኡ። መሰለት ክትርእይያ ከለኺ፣ ንስኺ እውን ኣብኡ ኣለኺ፣ እንታይ ትብሊ? እንታይ ይስምዓኪ? ወይ ሓንቲ ይሕጎስ፣ የሕዋተይ ብምርኣዮም ከምኡስ ይሕጎስ። ኣነ ድየ እምበር ናይ ብሓቂ ገለ ትብሊ ዶ? ከምኡ ዝብል ስምዒታት ኣለኪ ዶ? ወይስ ካልእ ቆልዓ ኮይና ዶ ትስምዓኪ ሉል ባሕሪ ብኡ? ከመይ ገይረ ገይረያ እዚኣ ገለ ትብሊ ዶ? ትድነቕላ ዶ? እወ። ቅድሚ ሕጅስ ከምዚ ቆልዓ እንድየ ኮይነ ዝሰርሕ፣ ግን ልክዕ ከምኡስ ኣይኮነን ነይሩ። ኣብኡ በቃ ንሳ ድያ እምበር። ኣብ መጻኢ ኸ ከመይ ክትሕዝዮ እዚ ናይ ምውሳእ ንጥፈታት? ክሕዞ እየ፣ ኣይገድፎን እየ። ግን ከኣ ጎኒ ጎኑ ከኣ ብትምህርተይ ብዘየዕንቅፍ መንገዲ ኣብ ጎኒ ጎኑ ኣብ ግዜ እንዳፈላለኹ ድየ ዋላ ክሕዞ እየ። እቲ ዝተዋህበኪ ገጸ ባህሪ ትርስዕዮ ዶ ሓደ ሓደ ግዜ ኣብ ካሜራ ክኸውን ከሎ ክትሰኣሊ ከለኺ? እወ፣ ሓደ ሓደ ግዜ ይርስዖ ምሽ፣ እንታይ እየ ክብል ኢለ፣ እስከ ትሬኒንግ ግበርዋ ክብሉ እንከለዉ ጠጠው እብል። ሽዑኡ ከምዚኣ ኣብሉኒ ኣብታ ሽዑ ኣብቲ ካሜራ እታ ናይ ብሓቂ ይገብራ። ኣሕዋትኪ ኸ እንታይ ይብሉኺ? ምሳኺ ድዮም ዝርእይዎ እቲ ፊልም ክትዋስኢ ከለኺ? እወ፣ ምሳይ እዮም ዝርእይዎ። ዋላ ሓደ ኣቲ ንስኺ ደኣ እንታይ ዋይ ገለ ይብሉኒ እምበር ዋላ ሓደ። የድንቑኺ ዶ? እወ። ኣብ ቤት ትምህርቲ ከ እንታይ ይብሉኺ ነይሮም ተምሃሮ? ዋላ ሓደ ገሊኦም ደቂ ክላሰይ ኣቲ ከምዚኣ ነይራ ምሽ እንተኾይና ከምዚኣ ዘይኮነት እንተኾይና ከምዚኣ ከ ዘይኮነት ይብሉ። ዓበይቲ የለልዩኺ ዶ ብቐሊሉ? እወ የለልዩኒ። ኦ ሚካል ኣብታ ምስ ገለ ትሰርሒ ዲኺ ንስኺ? ሽኮር ቀጽልዮ ገለ ይብሉኒ። ሕራይ ሉል ባሕሪ፣ ብዘይካ ምውሳእ ካልእ እንታይ ኣሎ ትነጥፍሉ? ደርፊ ይፈቱ እየ። ደርፊ እውን ትፍትኒ ኢኺ? እወ። እስከ ድምጽኺ ክንሰምዖ። ሓንቲ ጥዕምቲ ደርፊ ስምዐና። ጌጋዩ ነይሩ እቲ መልሲ ናይቲ ሕቶ፣ ኣቤት ክጽበ ክጽብቕ ክንፋቶ፣ ገምቶ ገምቶ ባታ ገምቶ፣ ንቓንዛኺኸ ከመይ ኣቢልካ ትስሕቶ፣ ንፋቶ ፋቕሪና ንፋቶ። ናይ መን እያ እዛ ደርፊ? ናይ ሚለን ሃይለ። ኣሃ፣ እስኪ ናይ ካልእ ከ እንታይ ኣሎ? እስኪ ድገምና ሓንቲ። ድምጽኺ ጥዑም እዩ። ናይ ሰምሃር ዮሃንስ። ጽቡቕ። ኣንቲ ፈታዊት ሰብ ፍቕሪ ብኣካላ፣ ኣንቲ ብርሃን ቅድል ጸሓይ ቅምጥ ኢላ፣ ኣንቲ ቀመም ግምር ኩሉ ዘምሕረላ፣ ኣስመራ ሰሚዓ ዓይነይ ነቑረ ዓይነይ ነቑረ ኢላ። ድምፃዊት እውን ኢኺ። እዞም ሽንግርዋ እንተዝሰምዑኺ ብዘይ ዝኾነ ሕቶ መሕለፉኺ ነይሮም። ፈቲንኪ ትፈልጢ ኣብ ሽንግርዋ? ኖ ኖ። ስለምንታይ? እንደ ሓሲበ ከማን ኣይፈልጥን እየ። በል ናይ ብሓቂ እዚኣ ብዘይ ቀልዓለም መሕለፉኺ ነይሮም። እቲ ኣደራርፋኺ ተራ ኣደራርፋ ኣይኮነን ከም ዝሰምዖ ዘለኹ። ብዘይካ ምውሳእ፣ ብዘይካ ምድራፍ ከም ድምፃዊት ኮንኪ ሳዕሳዒት እውን ኢኺ። እወ። ብኸመይ ጀሚርክዮ ሳዕስዒት? ማማይ ቤኪ ኣብ ገዛ ከም ዝኾነ ነገር ከተዘናግዓና ገለ ኢላ ክትስዕስዕ እንከላ ጽቡቕ ስለ ትስዕስዕ ይርአ። ድምፃዊት ሚለን ሃይሉ ኸኣ ክትስዕስዕ እንከላ ገለ ይርአ። ካብኣ ኸኣ ይምሃር። ሕራይ፣ እንታይ ዓይነት ሳዕስዒት ኢኺ ትስዕስዒ ሉል ባሕሪ? ናይ ባህላዊ ድዩ ዘመናዊ ድዩ? ባህላዊ፣ ዘመናዊ፣ ኩሉ። ዝያዳ ምንታይ? ኣብ ዘመናዊ። ሕራይ፣ ዘመናዊ ናይ ሃገርና ድዩ ወይስ ናይ ደገኸ ትስዕስዕ ዶ? እወ። ኣብ ከመይ ኩነታት ክትስዕስዒ ደስ ዝብለኪ? ኣብ ገዛ። ኣብ ገዛና ከምዚ ይቐድሑኒ ይስዕስዕ። በቃ። ደርፊ ክትሰምዒ ከለኺ ኩሉ ሻዕ ትንቀሳቐሲ ዶ? ዶስ ሱቕ ኢልኪ ክትሰምዕዮ? ክላመዶ እንከለኹ ትም ኢለ እየ ዝሰምዖ። ድሕሪኡ ግን ዋላ ዝኾነ ነገር ክገብር እንከለኹ ዋላ በይነይ እንዳደረፍኩ እንዳሳዕሳዕኩ ይሰርሕ። ሰባት እንታይ ይብሉኺ? ርእይቶ ህቡኺ ዶ ብድምጽኺ ኸ? ጽቡቕ ይብሉኒ፣ ተስፋ ኣለኪ ይብሉኒ፣ ንፍዕቲ ድምጻዊት ክትኮኒ ኢኺ ይብሉኒ። ሕራይ መርከብ፣ ንስኺ ሒዝክያ መጺኺ ዘለኺ ንሉል ባሕሪ ከም ሓፍታ መጠን ከመይ ትርእዮ ነዚ ትነጥፈሉ ዘላ ሞያ? መጀመርታ የቐንየልና። ሉል ቆልዓ ኣይኮነትን፣ ኩሉ እያ ትኽእሎ። ብደገ ዝረአ ኣብቲ ቴሌቪዥን ገለ ንቆልዓ ትመስል እያ፣ ንኩሉ እያ ትኽእሎ። ኣብ ገዛ ክትሪኣ ከለኻ ከዓ ናይ ኩላህና ወላ ክትደግም ትኽእል እያ፣ ወላ ናይቶም ዓበይቲ ክትደግም ትኽእል እያ። እቲ ኩሉ ትሰርሖ ጽቡቕ እዩ ዝርእዮ። መዓስ እያ ጀሚራቶ እዚ? ካብ ብንእሽታ እያ። እቲ ንደገ ዝወፀሉን ካብ ቀዳማይ ክፍሊ እንድዩ። ካብ ብንእሽታ ግን ወላ ብንእሽታ ከላ ደርፊ ትደግም፣ ናይ ማሚ ኩሉ ትገብሮ፣ ብምሉእ ትደግሞ ብሓንሳብ። ካብ ብንእሽታ እያ ነይራ። ካብ ብንእሽታ እያ ትገብሮ ነይራ። ሕራይ መርከብ፣ ኣዴኺ ወይኒ ሃረግ ከመይ ተተባብዓ ነይራ? ጽቡቕ ንፍዕቲ ገለ ትብላ ነይራ። ካብ ብናታ ደገፍ እያ ብናይ ማሚ እያ ኣብዚ ደረጃ እዚ በጺሓ። ቀጻሊ ዶ ትከታተልዎ ነይርኩም ናይ ወይኒ ሃረግ ፊልምታት? እወ፣ እወ፣ ንሪኦ ነይርና። ካልእ ዝተጸልወ ኣለኩም ዶ ብዘይካ ሉል ባሕሪ? እወ፣ እታ ዓባይ ሓፍተይ ከኣ፣ ሰምሃር ሽማ፣ ወላ ልክዕ ናይ ማማ ከኣ እሳ እያ፣ ሽዑ እዚኣ። እሞ ከመይ ትከታተልዋ ንስኻትኩም ኣብ ዝትነጥፈሉ ዘላ ሞያ ንትምህርታ ብዘይ ሃስስ መገዲ ንኽትቅጽሎ? እወ፣ እቲ ቀዳምነት ንህቦ ንትምህርቲ እንድዩ። ግዜ ከኣ ንፈልየላ ኢና፣ ነተባብዓ እንዲና ንፈልየላ ኢና። ቀንዲ ኣብ ትምህርቲ ክትጸቅጥ ከም ዘለዋ። ሓደ ሓደ ግዜ ኣሎ ናብቲ ድራማ ጥራይ ትኸደሉ፣ ትዝሕል ኣብ ትምህርታ። ነቲ ሞያ ስለ ትፈትዋ ኣጸቢቓ፣ ድሕሪ ትምህርትኺ ሓሚቕኪ ክነግድፈኪ ኢና እቲ ድራማ ገለ ስለ ንብላ፣ ሕጂ ቀንዲ ከኣ ነቲ ትምህርታ ባዕላ ከኣ ትደፍኦ እያ ሓደ ሓደ ግዜ። ኣብ መጻኢ እንታይ ኢኹም ትምነዩላ ንሉል ባሕሪ? ተካኢት ኣዴና ወይኒ ሃረግ ሃይለ ክትከውን እንዲና ንደሊ፣ ወላ ንሳ ከምኡ እንድያ ትደሊ፣ ናብኡ ከኣ ንደፋፍኣ። ሕራይ፣ ሉል ባሕሪ፣ ንስኺ ከ እንታይ ትብሊ ኣብ መወዳእታ? ከም ማሚየ ወይና ሃረግ ሃይለ ብመይ ክትፍለጥ፣ ናታ ክትክእ ክሳብ መወዳእታ ነዚ ስነ ጥበብሲ ብስርዓት ክሕዞ እየ ዝደሊ። ሉል ባሕሪ፣ ብስም ሰማዕቲ ነመስግነኪ። ኣብ መጻኢ ኸኣ ብትምህርትን ብኽልቲኡ እቲ ሞያ ኸኣ ከምኡ ዓባይ ተዋሳኢት ክትኮኒ ኣብ መጻኢ ንምነየልኪ። ንሃገር ተስሚ ተዋሳኢት ክትኮንልና ነመስግነካ። ቀኒልና። ኣረ፣ ቀኒልና።